ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣብ ዝሓለፈ ኣእምሮ ዘይብሉ ሰብ ነተን ጠፍኣ እንስሳ ይመስል ብዝብል ቀዳማይ ክፋል ከም ዘሕለፍኩ ትዝክሩ ኢኹም። ሕጂ ድማ እቲ ስዒቡ ዘሎ ካልኣይ ክፋል ከቕርብ እየ። መበገሲ ንባብና ካብ መዝሙረ ዳዊት 45 ካብ 12 ክሳዕ 20 ዘሎ ኣንብብዎ። ደሓር ድማ ኣብ መዝሙረ ዳዊት 73 ሕልፍ ኢልካ ብምሉኡ ኣንብብዎ፣ ገለ ብርሃን ክትረኽቡ ኢኹም። እዚ ሓቂ እዩ፣ ክትክሕድዎ ተደለኹም ቃል ኣምላኽ ኣይሕሱን እዩ። ስለዚ ኣበይ ኣለኻ? ሰብ ክትከውን እዩ ጎይታ ጸዊዕካ። ክፈጥረካ ከሎ ሰብ ብክርስቶስ የሱስ ገይሩ ዋጋ ዓዲጉ ድማ እቲ ብውድቀት ኣብ ህይወትካ ዝዓይ ዘሎ ግብሪ እንስሳ ገዲፍካ ሰብ ክትከውን እዩ ጎይታ ዝጽውዕ ዘሎ እሞ፣ እቲ ዝሰምዕ የስተውዕል። እግዚኣብሔር ክዛረበና እሞ ንስማዕ፣ ነስተውዕል ከዓ። እግዚኣብሔር ኣቦ ነመስግነካ፣ ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ቅዱስ ቃልካ ክትበና ከለኻ ዘስተውዕል ኣእምሮ ምስኡ ክትበና ንጽሊ። ዘየስተውዕል ህዝቢ ግና ይግልበጥ እዩ። እንታይ ዝበሃል ዘሎ ዘይፈልጥ እተደፍነ መጋረጅኡ ክትቀድድ ዝበሃል ዘሎ እናንበበ ዘየስተውዕል ብዙሕ እዩ እሞ ጎይታ፣ እናሰምዐ ዘይሰምዕ ብዙሕ እዩ። እዝኒ ዘለዎ ግን ዘየስተውዕል፣ ዓይኒ ዘለዎ ግን ዘይጥምት ብዙሕ እዩ እሞ ጎይታ፣ ሎሚ በዚ ቅዱስ ቃልካ ብርሃንካ ክትልእኽ ንጽሊ። እዚ ምእንቲ ጽቡቕ ፍቓድካ ስለ ትገብር፣ ምድሓን ሰብ ከዓ ስለ ትፈቱ፣ በዚ እግዚኣብሔር ኣቦ ቅዱስ መንፈስካ ክምህረና ንነፍሲ ወከፍና ንጽሊ። ስለ ዝሰማዕካና ተመስገን። ብኢየሱስ ክርስቶስ ስም ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እንታይ ኢሉ? ግናኸ ሰብ ነተን ጠፍኣ እንስሳ እዩ ዝመስል፣ ከቢሩ እኳ እንተለስ ኣይነብርን እዩ። ሰብሲ ከም እንስሳስ ይመውት፣ ተስፋ ዘይብሉ ጠፍእ። ምስ ኣምላኽ እንተዘየሊኻ ግዴኻ ከም እንስሳ ኣይኮነን። ከም ኩሉ እንስሳ እኳ እንተሞትካ፣ ከም ኩሉ እንስሳ ትበልዕ ትሰቲ፣ ይበልዕ ይሰቲ፣ ይሓምም ይጥዒ። ካብ መሬት ስለ ዝመጻና ኩላትና ናብ መሬት ድማ ክንምለስ ኢና። ንሰብ ፍሉይ ዘብሎ ግን ካብ እንስሳ ፈልዩ ስለ ተፈጥረ እዩ። ስለዚ እዞም ጸዓዱ ኣብቲ ጸልማት ኣእምሮኦም ብርሃን ኣምላኽ ከይተቐበሉ ንየሱስ ክርስቶስ ነቲ መድሓኒ ካብ ሓጢኣቶም ሓራ ከይወፁ በቲ ውዱቕ ኣእምሮኦም ንሰብ ምስ እንስሳ ተሰርዕዎ። በዓል ዳርዊን፣ በዓል ካርል ማርክስ፣ በዓል ካልኦት ሕጂ ዘለዉ ሊቃውንቲ ይንዕቆም ብለካ ኣለኹ። ከንቱታት ምዃኖም ነግረካ ኣለኹ። ምኽንያቱ ካብ ጸልመተ ኣእምሮ ናይ እግዚኣብሔር ሓሳብ ክረኽቡ ይክእሉን። ካብ እንስሳ ዘይፈልዮም እንታይ እዩ? ውድቀቶም እዩ። ሰብ ድሕሪ ሓጢኣት ብኣዳምን ሄዋንን ምስ ወደቐ ብድሕሪኡ ኣዳም ብመልክዕ ኣምላኽ ዝተፈጥረ ዝነበረ ኣብ ምዕራፍ 5 ዘፍጥረት ግን ንዕኡ ዝመስል ወለደ እዩ ዝብል። ቀደም ግን ንኣምላኽ ክመስል ፍልልይ ኣለዎ። ነዚ ከብርሃልካ እየ ዘለኹ። ኣስተውዕል። ኣማኒ ኹን ዘይኣማኒ፣ ትቕበሎ ይኹን ዘይትቕበሎ፣ ሓቂ ዛረብ ኣለኹ፣ ኣስተውዕል። ስለዚ እንታይ ኢሉ ኣሎ? እዛ መንገዶም ዕሽነቶም እያ፣ ድሕሪኦም ዝመፁ እውን ንባህሎም ይሰምርዎ። ዘዝመፀ ከዓ በበቲ ቀቅድሚኡ ዝፀንሐ ሰብ ደድሕሪ እዩ ዝኸይድ፣ ዝዓግተ ዘይብሉ። ድሓር ውርድ ኢሉ እንታይ ኢሉ? ሰብ እንተ ሃብተመ፣ ክብረት ቤቱ እንተ በዝሐ ኣይትፍራህ። ምማቱ ይተርፎን እዩ፣ ምቅባፁ ይተርፎን እዩ። ክብሩ ኣሰኣሰሩ ኣይወርድን እዩ። መን ተማሊኡ? ወላ ሓደ። ምስ ዝመውት ገለ እኳ ይማልኣን እዩ። ሽዑ ሽሕ እኳ ብህይወቱ ነፍሱ እንተመስገነ፣ ንርእሱ ሰናይ እንተገበረላ፣ ብኩሉ እንተተኻናኸና፣ ብልዕ ስተይ እንተበላ፣ ከም ሰሎሙን ዝበልዐ ዝሰተ የለን። ኣብ መዓልቲ ክንደይ ደን ዝሕረዳ ነይረን? 120 ከብቲ ጥራይ፣ ጀካ በጊዕን ካልኦት ገዲፍካ ሃብታም፣ ዕምባባታት መሮር ከማንሲ ዳርጋ ሰሎሞን ዝተኸድኖ ክዳንሲ ዘገርም እዩ። ንግስቲ ሳባ ስጋዕ ትህነን። ብምስትውዓል ጥበብ ተዋሂብዎ ክንደይ ዝመርመረ፣ ክንደይ ዝበልዐ ሰተ። ከም ሰሎሞን ዓሻ ዋላ ሓደ የለን። መዓት ኣንስቲ እትዩ ጣዖት ክሳዕ ዘምልኽ ኩሉ ዝሽዑ እንታይ ኢሉ? መክብብ ኣንብቦ። ሰባኺ ማለት እዩ መክብብ እሞ መፅሓፍ መክብብ ናይ ሰሎሞን እዩ። ኩሉ ከንቱነት ናይ ከንቱነት፣ ደድሕሪ ንፋስ ምጉያይ። ደድሕሪ ንፋስ ጎዩ። ንንፋስ ረኺብዎ ፈልጥ ሰብ? ኣድራሽኡ ኸ መወዳእታ ኣለዎ? ደድሕሪ ንፋስ ዝኸደ? ንስኻ ብዘይ ኣምላኽ ዘለኻ፣ ንስኺ ብዘይ ኣምላኽ ዘለኺ ንዕኡ ትመስል፣ ንዕኡ ትመስል። ስለዚ መለበምን ኣይግበርካ፣ መለበምን ኣይኽላእካ። ንዝሓለፉ ሰባት ንለብም። እንታይ ኢሉ? ንርእስኻ ሰናይ እንተገበርካላ ሰባት እውን እንተነኣዱኻ፣ ንስኻስ ናብቶም ከቶ ብርሃን ዘይርእዩ ዓሌት ኣቦታትካ ክትከይድ ኢኻ። ምስትውዓል ዘይብሉ ሰብ፣ ምስትውዓል ዘይብሉ ሰብ ብኽብሩ እኳ ነተን ጠፍኣ እንስሳ ይመስል። ብሓፈሻ ተዛሪቡ። ኣብ 73 ግን እቲ ኣማኒ ዝነበረ ንእግዚኣብሔር ዝፈርህ ሰብ መንገዱ ስለ ዝሰሓተ ንሱ እውን ከም እንስሳ ክኸውን ቁሩብ ተሪፉኒ። ከምቶም ዓለማውያን ደድሕሪ ርእሶም፣ ደድሕሪ ፍትወቶም፣ ደድሕሪ ትምኒቶም ዝኸዱ፣ ካብ እግዚኣብሔር ርሒቐ ደድሕሪኦም ከምቲ ናቶም ክገብር። እንታይ እዩ ፍልልዩ ደኣ? ጻድቕን ቅዱስን ምስ ረሲእን ዓማፅን እንታይ እዩ ፍልልዮም ኣብዚ ዓለም እዚ ኢለ ተደናጊረ ነይረ ምስ በለ እንታይ ድኢሉ? ነዚ ኸስተውዕል ምስ ሓሰብኩ ናብ መቕደስ ኣምላኽ ክሳዕ ዝኣቱ ኢሉ። ኣብ 73 መዝሙር ዳዊት ካብ 16 መወዳእትኦም እውን ክሳዕ ዘስተብህልሲ ናይቶም ከም ድላዮም ዝመላለሱ ረሲኣን ኣዝዩ ይሽግረኒ ነይሩ። ብርግጽ ኣብ መንደርሃፂ ስፍራ ደው ተብሎም ናብ ጥፍኣት ተውድቖም ኢሉ። ከመይ ከ ብድንገት ባደሙ ጸነቱ ብስምባድ እውን ተወድኡ ከም ሕልሚ ድሕሪ ምንቃሕ። ንስኻ ወእግዚኣብሔር ምስ ነቓሕካ ንምስሎም ከምኡ ክትንዕቆ ኢኻ። ልበይ ምስ መረረ፣ ሕጂ ኸዓ እዚ መንፈሳዊ ዝነበረ ልበይ ምስ መረረ ኣብ ኮላሊተይ እውን ምስ ተወጋእኩ፣ ውሽጣዊ ሕልናይ ምስ ተወግአ ዓሸኹ። ትዕሹ ዋላ ኣማኒ ነበርካ፣ ደንቆሮ እውን ነበርኩ። ኣብ ቅድሚኻ ከም እንስሳ ኮንኩ። ኣብ ቅድሚ ኣምላኽ ክርስትያን ተባሂሎም ኣመንቲ ከም እንስሳ ኸዓ ዝመላለሱ ኣለዉ። ካብ ዓለማውያን ዘይሕሹ። ስኻ፣ ስኺ፣ ኣነ፣ እዚ ቃል እዚ ንኹላህና ዝምልከት እዩ። ግና ኸ ኢሉ ሽዑ ምስ ለበመ፣ ኣነ ኩሉ ግዜ ምሳኻ እየ፣ ንስኻ ብየማነይቲ ኢደይ ሒዝካኒ፣ ብምኽርኻ ክትመርሓኒ፣ ድሓር እውን ናብ ክብሪ ክትቅበለኒ ኢኻ። በታ መዓልቲ እቲኣ ኸዓ ሰብ ፈጢርዎ። ብይኹን ክፈጥሮ እንከሎ ደም ኣለዎም፣ ርግጽ እዩ፣ ነፍሲ ኣላቶም። እቲ ነፍሶም ግን ካብዚ ምድሪ ዘይሓልፍ እዩ። ሰብ ግን መጀመርያ በእዳዊ እዩ ገይርዎ፣ ውሕሉል ገይሩ እዩ ሰሪሕዎ። ዘፍጥረት 2 ፍቕዲ 7 ያጻር ይብል፣ ቀሪጹ ቀሪጹ ሰሪሕዎ። ከመይ ገይሩ ከም ዝቐረጸካ ክነገረካ፣ እዚ ትካ ጸጉሪ የብሉ ከም ካልእ እንስሳ። ኩሉ እንስሳ ኣብዚ እቲ ጸጉሪ ኣለዎ፣ ኣብዚ እቲ ጸጉሪ ኣለዎ። ንዓኻ ግን ኣብዚ እቲ ጻዕዳ ገይሩሲ ኣብዚ ስልምልም ኣቢሉ ካብዚ ዝርድኣካ እንተኾይኑ። ኣብ መንጎ ጸጉርን ኣብ መንጎ እዚ እንዳ እሞ እዚ ስለምንታይ መጺኡ? ፍልልይ ካበይ ከ መሊኡ? ዛረበካ እንዲ ሕጂ እንስሳ ዶ ዛረቢታ? መልሓስ ኣለዎ እኮ ከማኻ። ዝዛረብ ፍጥረት ሓደ ጥራይ እዩ። ርእሱ ክገልጽ ዝኽእል፣ ንሓደ ብቋንቋታት ክረዳዳእ ዝኽእል። ምስ እንስሳ ትቖጽሮ? ዝዛረብ ኣሎ እንስሳ ድዩ? ዝኾነ ይኹን ቋንቋ ዘለዎ ኣሎ። ተደንግጽ። እኳ ደኣ በበይኑ ዓይነት ቋንቋታት ስለምንታይ ኮይኑ? ኣብ ዓዓሌቱ በብናቱ እግዚኣብሔር ሓደ ቋንቋን ሓደ ንግግርን ነይሩ ሰብ ይብል። ዘፍጥረት 11። ሓደ ከተማ ንስራሕ እሞ ሰማይ ጥንቁር ንግበር ምስ በሉ ቋንቋኦም ደባሊቕዎ ብለካ። እግዚኣብሔር ኣታ ሰነፍ ምስ እንስሳ ሰሪዕካዮ ንሰብ መታን ድላይካ ክትገብር። ኣምላኽ የለን ትብል ዘለኻ ስለምንታይ እዩ? ክትዕምፅ ከለኻ ክትዕመካ። ሕልና ኣሎ እሞ ኣሎ። ነቲ ሕልና እንታይ ክትገብሮ ኢኻ? ኣብዚ ኮ ዝቐመጦ እግዚኣብሔር ሕልና ዝበሃል ኣሎ። ክትሕተት ኢኻ። ሕልና ሰለስተ ነገር ኣለዎ ይብል ኣብ ሮሜ 2ይ ምዕራፍ ካብ 12 ክሳብ 16። መጀመርያ ይምስክር ኢልዎ። ሰናይ ክትገብር ከለኻ፣ ጽቡቕ ክገብሩልካ ከለዉ፣ ብፍቕሪ ክቕበሉኻ ከለዉ ትሕጎስ ዶ? ዋ፣ ኣታ በዓል ስልጣን ምንጻፍ ክገብሩልካ ከለዉ ደስ ይብለካ ዶ? ከሰናእሱኻ ከለዉ ኸ ሕመካ ዶ? ስኺ ኣኽብሮት ካበይ ኣምፂኻዮ? ኣኽብሮት ዝበሃል፣ ሓቅን ሓሶትን ዝበሃል፣ ፍትሒ ዝበሃል ካበይ ኣምፂኻዮ? መን እዩ ምሂሩካ? ሕልና። ሕልና መን ኣቐሚጥዎ? እሱ እግዚኣብሔር። ከልቢ እንተዘይዓሊምካዮ ኣብ ገዛኻ ሸየ። ስማዕ፣ ካብ እንስሳ ኣብሊፁ ዘጥበበካ ፍልይ ዘበለካ ዶ ክነግረካ? በእዳዉ ገይሩካ፣ ፍሉይ ገይሩ ፈጢሩካ። ንሱ ገበረና በዓላትና ኣይኮናን ኢሉ መዝሙር ዳዊት ምዕራፍ 100 ቁፅሪ 3። ንሱ ገበረና በዓላትና ኣይኮናን። ትሕሱ ኣለኻ። በዓል ዳርዊን ምሂሮምን ኢልካ ቲዮሪ እንድዩ። It's not proven. Liar. ድሓርከ ዝፍጥረት ደኣ እሞ ብሕግን ብስርዓትን ከመይ ኢሉ መፂኡ ትብሎም? ጭንቕ እብሎም። ከመይ ኢሉ ኸጀሚሩ ተበልካ? The Big Bang Theory ሓደ መዓልቲ ቡም ኢሉ ተተኪሱ። ኪድ ሓሳዊ። ላየር። ንሕልናኻ ከተቐስን ኢልካ ሓሶት ቲዮሪ መን መርሚርዎ? ላየር። ኣምላኽ ከም ዘሎ ግን ሕጋጋቱ፣ ስርዓታቱ፣ እታ ፀሓይ ምስ ዓይኒ፣ እቲ ድምፂ ምስ ንፋስ፣ ምስ ኣብ ዙርያኡ ዘሎ ንፋስ የለን፣ ድምፂ የለን። እቲ ጣዕሚ መሪር ጥዑም መልሓስ፣ ኣፍንጫ ጨናውን ጥዑምን ኣብ እዋን ዘሎ ሃገር ክብል ከሎ ደስ ዘብል፣ ሕማቕ ክኸውን ከሎ ከሽተካ ጸልኦ። መን ምሂሩካ? ስማዕታ በኢየሱስ ስም። ዓማፂ፣ ሓሳዊ፣ ላየር፣ መዳናገሪ። ስማዕ፣ እግዚኣብሔር ይፈጢሩካ። ፈላስፋታት ናይ ሩስያ ብዓመፅ ብማርክስ ሌኒን መታን ድላዮም ክዕምፅፁ ክጉምፅፁ ኣማልኽቲ ናይቲ ህዝቢ ክኾኑ ድላዮም ይገብሮ ፍትሒ ዘለዎ መስሉ። ሶሻሊዝም ኮሚኒዝም ይብሉ። ሓሰውቲ፣ ሰረቕቲ፣ መዳናገርቲ ኣምላኽ ናይቲ ህዝቢ ክኾኑ ጎብለል። ላየር፣ ሓሳዊ፣ ተደናግር ኣለካ ኣለኻ። እዚኦም ፃዕዱ ኸ መሰል ኢሎም ሲ፣ ግን ድላዮም ዝገብሩ ኣብ ልዕሊ እቲ ህዝቢ ዝጉይተቱ። ሎሚ ነቲ ቤተሰብ፣ ነቲ ማሕበረሰብ፣ ነታ ንእሽቶ ቤተሰብ ኣብ ውሽጢ ኣትዮም ድላዮም ዝገብሩ ሰብኣይ ስልጣን ክሳዕ ዘይህልዎ። እዚ ድዩ ሓሳብ ወዲ ሰብ? ዘይቁኑዕ ዓመፅ ይብል ኣለኹ። ብድሕሪኡ ኣዋሕሊሉ ምስ ሰርሖ ሲ ትንፋስ ህይወት ኡፍ በለሉ እሞ ህያው ነፍሲ ኮነ። ለካ ሰብ ፍልይ ዝገብሮ ካብ እንስሳ ካብ እግዚኣብሔር ብመልክዕና ከም ምስልና ሰብ ንግበር ዝበለ ኣምላኽ ኣብ ኣእምሮኡ ምስትውዓልን ጥበብን ዘለዎ መንፈሳዊ ኣእምሮ፣ መንፈሳዊ ጥበብ ንኣምላኽ ዝፈርሃሉ ምስትውዓል። ስማዕ፣ ከም እንስሳ ኣይኮንካን። ባዕልኻ ብሓጢኣትካ ግን ግብሪ እንስሳ እናገበርካ ትወድቕ፣ ወረ ካብ እንስሳ ትትሕት። ገሪምዎ እንዲ መፅሓፍ ቅዱስ ብዕራይን ዋንኡ ኢሉ ኣድጊ ኸዓ ንመብልዕ ማል ጎይቱ ይፈልጥ፣ ህዝበይን ሓንቲ እኳ ኣይፈልጥን። ኣዋሪዱካ እኮ እዩ መፅሓፍ ቅዱስ። ኣዋሪዱካ ብዕራይ ኮኑ ዋንኡ ይፈልጥ እዩ። ኣድጊ ኸ እንዳ መብልዕ ማል ጎይትኡ ፈልጦ ሃሰስ ይብላ ይኸይድ ኣብኣ ኩሉ ግዜ። መን ይሓይሽ? ብዕራይ ይሓይሽ ዋንኡ ዝፈልጥ። ትኸ ተዋሓደ ዋንኡ እንተዘይፈለጠ መብልዕ ማል ጎይትኡ ይፈልጥ። ስኻ ኸ መን ሂቡካ ትበልዖ ዘለኻ በብዓይነቱ እንስሳ? ስመይ ስማዕ ዘየስተውዓልካ እምበር ኣብ ኩሉ እምነታት ረኣዩ ምስ እንስሳ የተሓያዝዎ ጸልመተ እምሮ እንዲ ዘሎ። ቻይናውያን ንሰብ በበቲ እንስሳ ብኡ ይዕቅንዎ፣ እቲ ዓመታት ብእንስሳ ይልክዕዎ። ንሰብ ከዓ ኣይናይ በፂሑካ እናበሉ ዕጭኡ ወይ ከልቢ ወይ ነብሪ ወይ ድራጎን ወይ ፈረስ ወይ ህበይ ወይ ከልቢ ወይ ኣንጭዋ ወይ ብዕራይ ክብሉ ይውዕሉ፣ ወይ ማንቲለ ወይ ተመን ስም የሱስ ወይ ጤል ወይ ተባዕታይ ደርሆ ወይ ሓሸማ ካበየኖት ኢኻ ክብልዎ ውዕሉ። ምሽኪኖት ጥፉኣት፣ ሃይማኖቶም ጥፉእ፣ ሕልንኦም ጥፉእ። ብዘይካ እቲ ሓቂ ቃል እሞ ፍጥረት ርኢኻ ኪኖዚ ብጥበብ ብምስትውዓል ተፈጥረ። ብኣሞይ ኮነ ጊረካ እየ። እዞም ሊቃውንቲ ኢና ዝብሉ ሳይንቲስትስ ሳላ ጥበቦም መቸ ወርሒ በፂሕና ማርስ ከዓ ሃሰስ ንብል ኣለና ዝብሉ በዓል ጁፒተር ከዓ ስምዓ እንዶ ህይወት ረኺቦም ድዮም? ጥራያን በረኻን ዝነበረት ምድሪ እግዚኣብሔር ኣብኣ ኣብቲ መዓሙቕ ጸልማት ይዝንቢ ነበረ ኢሉ። እግዚኣብሔር ከዓ ክሕድሳ ከሎ ብርሃን ይኹን ኢሉ ማያት ምስ ገበረ ኣብ ልዕሊ ማያት መንፈስ እግዚኣብሔር ይዝንቢ ነይሩ። ብርሃን ይኹን ኢሉ ብርሃን ኮይኑ። ኣይናይ ብርሃን ንልብኻ ዘብርህ ብርሃን ቅድሚ ፀሓይ ምፍጣር እዩ። ዘፍጥረት ምዕራፍ 1 ካብ 1 እስካብ 5 ቅድሚ ፀሓይ ምምፃእ ኣብ ራብዓይ መዓልቲ እዩ ዝብል ኣብ መፅሓፍ ቅዱስ። ስለምንታይ? እቲ ብርሃን እቲ መንፈሳዊ ብርሃን። ኣእምሮኻ ጸልሚቱ ከሎስ ብክርስቶስ ብመንፈስ ቅዱስ ዘይበርሆ ከሎስ ናይ እግዚኣብሔር ነገር እናረኣኻ እንዲኻ ትኽሕድ ዘለኻ። ሮሜ ምዕራፍ 1 እኮ ነቲ ፍጥረት ኣምላኽ ብኹሉ ሓይሉን ክብሩን ዝረኣየሉ ጥበቡ ዝረኣየሉ እናኽሓዱ ንፍጡር ከምልኹ ዝጀመሩ። ስምዓ እንዶ ካብ እግዚኣብሔር ወፃኢ ብዘይ ኣምላኽ ኣለኻ እስኻ? ወይ ሂማኒዝም ክትኣምን ኢኻ፣ ወይ ናይ ካርል ማርክስ ክትኣምን ኢኻ፣ ወይ ናይ ማኦ ክትኣምን ኢኻ፣ ወይ ኣብ ውድብካ ክትኣምን ኢኻ፣ ወይ ኣብ ገለ ክትፅጋዕ ኢኻ። ብዘይ እምነት ክትከውን ኣይትኽእልን ኢኻ። ስማዕ፣ ተሓቢእካ ዘለኻ ብለካ ኣለኹ። ናብ ብርሃን ንዓ። ብርሃን መሰ ብርሃልካ ምስትውዓልካ ክመጽእ እዩ። እቲ ብሓጢኣት ሄዋን ዘጥፍኣቶ ምስትውዓል ፍርሃት እግዚኣብሔር እንደገና ናባኻ ይምለስ። ንመን ምስ ተቐበልካ? ነቲ ህይወት ዝኾነ ክርስቶስ። ክርስቶስ ህይወት ሒዙልና ይመጽእ። ብመንፈስ ምስ ኣምላኽ ርክብ ዝነበረና ብሰንኪ ሓጢኣት ተቋሪጹ፣ ሽዑ ሰብ ከም እንስሳ ክባላዕ ጀሚሩ፣ ዓማጺ ክኸውን ጀሚሩ። ስለምንታይ ድዩ መንግስቲ ቂሙ እግዚኣብሔር ኣብ ዘፍጥረት ምዕራፍ 9 ሰብ ንሓደ ዶ ክባላዕ፣ ደም ሰብ ዘፍስስ ደሙ ብሰብ ክፈስስ እዩ ኢሉ ሽዑ ሕጊ ኣቂሙ መንግስቲ ኣብ መንጎ ክልተ ሰባት ዝዓርቕ እዩ ተኢሉ። ሎሚ ኸ ብዓመፅ ትጥቀመሉ ነቲ ስልጣንካ ንፍትሒ ኢሉ ዝቆሞ እግዚኣብሔር ክትሕተት ኢኻ፣ ክትሕተት ኢኻ፣ ክትሕተት ኢኻ። እግዚኣብሔር ተመስገን ይኹን። እምበር ምስተን እንስሳ ካብ ሓመድ ምድሪ ተፈጢሩ ብዙሕ ተመሳሳልነት ኣሎ። እስትንፋስ እግዚኣብሔር ተቐበለ ግን ሓደ ጥራይ። ኢዮብ እንታይ ኢሉ? ስለምንታይ ጥበበኛ ኾንካ በልዎ እስከ ንኢዮብ። ኢዮብ ጽቡቕ ገይሩ ዝጸሓፈ ብዛዕባ ሰብ እዩ። ኣብ 35 ኢዮብ ቁጽሪ 10፣ 11 ግናኸ እቲ ካብ እንስሳታት ምድሪ ኣብሊጹ ዘስተምሃረና፣ ካብ ኣዕዋፍ ሰማይ እውን ኣብሊጹ ዘጥበበና፣ እቲ ብለይትስ መዝሙር ምስጋና ዝህብ ዝፈጠረና ኣምላኸይከ ኣበይ ኣሎ ዝብል የልቦን። ንስኻ ትብል ኣለኻ፣ ደንቆሮ ኾንካ፣ ዓሻ ኾንካ፣ ዓማፂ ኾንካ፣ ኩሉ መፅሓፍቲ ክንደይ ናይ እግዚኣብሔር ክነግረካ ኣነ። ፍጥረት ብምሉኡ ግንጹል መፅሓፍ እዩ። ሕልና ውሽጣዊ መፅሓፍ እዩ። ደጋዊ ፍጥረት ብምሉኡ ሕልና ውሽጣዊ መጽሓፍ። ሳልሳይ ከ ቅዱስ ቃሉ። እዚ ቅዱስ ቃል ትፈልጥ ዲኻ? ምስ ፍጥረታት ይሰማማዕ፣ ምስ ሕልና ይሰማማዕ። መንፈስ ቅዱስ ከዓ ናብ ውሽጥኻ ብየሱስ ክርስቶስ ኣትዩ ከዓ ምስዚ ይሰማማዕ። ኣርባዕተ ምስክር ኣሎ። ፍጥረት ብምሉእ፣ ሕልና፣ ሳልሳይ ቃሉ፣ ቅዱስ ቃሉ። ዝኾነ ቃልካ ይመስለካ። ሰብ ቁርኣን ኣንቢቡሲ ሕልና ዘለዎ ተግባር ክገብር ኣይክእልን እዩ። ክዕምፅ ወረ ትሪኦ። ሰብ ሓሪዱ እንድዩ ኣምላኽ ይመስገን ዝብል። ብሽም የሱስ ንብጫይካ ከም ነብስኻ ፍቅር ዝብል ጎይታ እዩ። ቀደም ኮንፊሽየስ እንታይ ይብል? ኮንፊሽየስ ዝበሃሉ በዓል ቡድሃ እንታይ ይብሉ ነይሮም? ሰብ ከምቲ ሰብ ክፉእ ክገብረካ ዘይትደሊ ንሰብ ክፉእ ኣይትግበሮ ኢሉ። ሕልፍ ኢሉ ጎይታ ኸ እንታይ ኢሉ? ከምቲ ንነብስኻ ከምኡ ንብጫይካ ኣፍቅሮ። ንብጫይካ ከም ነብስኻ ኣፍቅሮ። ሰናይ ግበር ኢሉ። ኣብ ክንዲ እከይ ሰናይ ግበርካ። ኢየሱስ ሕልፍ ይብል። ኣታ 10 ሕጋጋት መን ድዩ ሓጊግዎ? ጎይታ እኮ ኣይትቕተል፣ ንሕልና ምቹእ፣ ኣይትመንዝር፣ ሰበይቲ ብጻይካ ኣይትመነ፣ ንሕልና ምቹእ፣ ኣይትሓሱ፣ ንሕልና ምቹእ፣ ኣቦኻን ኣዴኻን ኣኽብር፣ ንሕልና ምቹእ። ስማዕ፣ ንብረት ብጻይካ፣ ኣድጊ ብጻይካ ኣይትመነ፣ ንሕልና ምቹእ፣ ምቹእ። ብኡ እንዲኻ ትመሓደር። ተረዲኡካ ኣይተረዳእካ፣ ክትዕመፅ ትደሊ፣ ክቐትሉኻ ትደሊ ዲኻ? ሰበይትኻ ክወስድዋ ትደሊ? ሰብኣይካ ክወስድልክ ትደሊ ዲኺ? ኣይ፣ ኣየጥፉ። ንዓ ተባራበር እብለካ ኣለኹ። ኣብ 33 ንድሕሪት ተመሊሱ እንታይ ኢሉ? ኣብ 32 ድማ፣ ኣብ 33 እንታይ ኢሉ? ቁፅሪ 4፣ መንፈስ ኣምላኽ እዩ ዝፈጠረኒ። እስትንፋስ እቲ ኩሉ ዝኽእል እዩ ህይወት ዝሃበኒ። ህይወት ጥራይ። ናብ 32 ክንምለስ። ቁፅሪ 18። ካብ ካብ ቁፅሪ 8፣ ኣነ ብዕድመ ንኡስ እየ ኢሉ። ካብ ቁፅሪ 6 ኣንብብዎ። ንስኻትኩም ግና ዓበይቲ ኢኹም። ስለዚ ኸዓ ሓፊረ ክሳዕ ሕጂ ተዛረብኩን፣ ስቕ ኢለ ጸኒሐ፣ ሓሳበይ ከዓ ኣይገለጽኩልኩምን። ኣነ እተን መዓልታት ይዛረባ፣ ብዙሕ ዓመታት ከዓ ጥበብ የፍልጥ ኢለ ሓሰብኩ። ግናኸ እቲ ኣብ ሰብ ዘሎ መንፈስ፣ ናይ እግዚኣብሔር መንፈስ ኣለካ ዶ? ወይስ ዝሞተ እዩ መንፈስካ? ብሓጢኣት ዝሞተ። ካብዚኣ ምስ ትበልዑ መዓልቲ ክትሞቱ ኢኹም ኢልዎ። ብስጋ እኮ ሽዑ ይሞቱን። ብመንፈስ ካብ እግዚኣብሔር ትፍለ፣ ኣእምሮኻ ጥፉእ እዩ። ካብ እንስሳ ኣይትሓይሽን ኢኻ። ኣእምሮ ዝህብ፣ ምስትውዓል ዝኸፍት እግዚኣብሔር እዩ። ኣነሲ እተን መዓልታት ይዛረባ፣ ብዙሕ ዓመታት ከዓ ጥበብ የፍልጥ ኢለ ሓሰብኩ። ግናኸ እቲ ኣብ ሰብ ዘሎ መንፈስን እስትንፋስ እቲ ኩሉ ዝኽእልን እዩ ምስትውዓል ዝህብ። ኡፍ፣ ናይ እግዚኣብሔር መንፈስ ቅዱስ ብቓሉ ናብ ውሽጥኻ ምስ ኣተወ፣ ኣበየ ጸኒሐ? እንታይ ክገብር ጸኒሐ? ክገብሮ ጸናሕኩ ናይ እንስሳ እዩ፣ ናይ ሰብ ኣይኮነን። ጎይታ ይቕረ በለለይ። ንዓይ ንሓጥእ መሓረኒ ምስ በልካ ነፍስኻ ትጸፍፍ። ቅዱስ ካብ ዘይቅዱስ፣ ርኹስ ካብቲ ቅዱስ፣ ክቡር ካብቲ ሕሱር ክትፈሊ ጀሚርካ። ድሓርከ ኣብቲ ክቡር ነገር፣ ኣብቲ ንጹህ ነገር፣ ኣብቲ ቅዱስ ነገር፣ ኣብቲ ሰናይ ነገር ክትጸንዕ ትጅምር፣ ትጅምሪ። ሓሳብካ ይልወጥ። ስማዕ፣ ኣይተደናግር። እሞ ገሪምዎ እንዲ መክብብ እንታይ ኢሉ? ሳልሳይ ምዕራፍሲ፣ እሞ ኢሉ፣ ናይ ሰብን ናይ እንስሳን ደኣ እሞ እንታይ ፍልልይ ኣለዎ ኢሉ። ኣብ ሳልሳይ ምዕራፍ ካብ 16 እንታይ ኢሉ? ኣነ እውን ኣብ ትሕቲ ፀሓይ ኣብ ቦታ ፍርድስ ረሲእነት ከም ዘሎ፣ ኣብ ቦታ ጽድቂ እውን ረሲእነት ከም ዘሎ፣ ዓመፅ ግፍዒ ከም ዘሎ ማለት እዩ። ርኢኹ፣ ኣነ ብልበይ ንኹሉ ነገርን ንኹሉ ተግባርን ኣብኡ ግዜ ተመዲብዎ እዩ እሞ፣ ኣምላኽ ነቲ ጻድቕን ነቲ ረሲእን ክፈርዶም እዩ ሓደ መዓልቲ በልኩ። ኣነ እውን ብልበይ ኢሉ፣ ዝሓስቦ ዘሎ እዩ። ኣምላኽ ምእንቲ ክዕዘቦም እንስሳ ምዃኖም ከዓ ባዕላቶም ክርእዩስ ብዛዕባ ደቂ ሰብ እዚ ኾነ በልኩ። ብፅሒት ደቂ ሰብሲ ከምቲ ናይ እንስሳ እዩ እሞ ሓደ እዩ ብፅሒቶም። ከምቲ እዚኣቶም ዝሞቱ እቲኣቶም ከዓ ይሞቱ። ንኩሎም ሓንቲ እስትንፋስ ኣላቶም። ወዚ እስተንፍሱላ ህይወት ግን ክልተ እዩ። ናይ ኣፍንጫ እስትንፋስ ኣሎ፣ ናይ መንፈስ ህይወት ከዓ ኣሎ። ክርስቶስ ናይ ዘለኣለም ህይወት፣ ናይ ስጋ ህይወት ዘይኮነ፣ ናይ ኣፍንጫ ህይወት ዘይኮነ ክበና መፂኡ። ሓንቲ እስትንፋስ ኩላቶም፣ ኩሉ ከንቱነት እሞ ሰብሲ ካብ እንስሳ ብልጫ የብሉን። ኩሎም ናብ ሓንቲ ቦታ ይኸዱ፣ ኩሎም ካብ መሬት ኮኑ፣ ኩሎም እውን ናብ መሬት ይምለሱ። እስትንፋስ ደቂ ሰብ ንላዕሊ ከም እትድይብ፣ እስትንፋስ እንስሳ ከዓ ናብ ትሕቲ ምድሪ ከም እትወርድሲ መን ይፈልጥ? ነቲ ብድሕሪኡ ዝኸውን ከ ክርእስ መን ይመልሶ ኢሉ ሓቲቱ። ኣብ መጨረሻ ፍልሊ ከም ዘይብሉ ዝመስል ሲሉ፣ ኣብ መጨረሻ ግን ፈትሕዎ፣ መልሽዎ። እንታይ ኢሉ? ክፉእ መዓልታት ከይመፀ ባሃይ በለንን ትብለሉ ዓመታት ከይቀረበ ከሎ ብመዓልታት ንእስነትካ ንፈጣሪኻ ዘክሮ። ዘክር። ድሓር እንታይ ኢሉ? ምስ ኣረካ ዝኸውን ምስ ተዛረበ ኣብ ቁፅሪ 6 ከምዚ ኢሉ፣ ድርብ ብሩር ከይተበትከ፣ ጅማውትታት ከይላሕልሐ ማለት እዩ። ፍዮ ወርቂ ከይተጨፍለቐ፣ ምዕጉርትኻ ከይተጣበቐ ማለት እዩ። ዕትሮ ኣብ ዓይኒ ማይ ከይተሰብረ፣ ዓይንቲ ከይነትዐ ማለት እዩ። መዘወር ኣብ ዒላ ከይተጨፍለቐ፣ ልብኻ ከይዘንበለካ፣ መሬት ድማ ከምቲ ዝነበሮ ናብ ምድሪ ከይተመልሰ፣ መንፈስ እውን ናብቲ ወሃቢኡ ኣምላኽ፣ ካብ ኣምላኽ ኢኻ ተቐቢልካ፣ ካብ እንስሳ ኣይኮንካ፣ ከይተመልሰ ብመዓልታት ንእስነትካ ንፈጣሪኻ ዘክሮ። ካብኡ ተረፈ ናይ ከንቱነት ከንቱነት፣ ኩሉ ከንቱነት እዩ ይብል እቲ ሰባኺ። ስማዕ እምበር ክንቅጽሎ ኢና። እግዚኣብሔር መስተንክርን ድንቅን ገይሩ ይፈጢሩካ። እኳ ደኣ ካብ እንስሳ ብሊጹ ክተመሓድሮም ዝፈጠረካ ኢኻ እምበር እንስሳ ኣይኮንካ። ሓደ ካልኣይ ከ እግዚኣብሔር ናብ ሰማያዊ ስፍራ መንግስቱ ክትወርስ ዝፀዋዓካ ምዃንካ ፍለጥ፣ ፍለጥ እዩ። ናብ ጎይታ ተመለስ ዝወድሓንካ። ኣሜን። ኢየሱስ፣ ኢየሱስ፣ ኢየሱስ።